ፖለቲካ ንሓንሳብ ረስዕዎ። ስርዓታዊ ኣመሓዳድራ እታ ሃገር እውን ንጎኒ ግደፍዎ። ሎሚ ብዛዕባ እታ ሃገርን ህዝባን ኢና ክንዛረብ። ሃገር ብዘይ ህዝቢ ትቐውምንያ ድዩ ዝበሃል? ብዝኾነ ሎሚ ነቲ ኣብዚ ግዜ እዚ ብኲናት እትሕመስ ዘላ ሃገረ ኢራን ኢና ክንድህስስ መሪጽና ዘለና። ሰናይ ምክትታል። ኢራን ኣዝያ ዓባይ ሃገር ብምዃና ዳህሳስና ቅድሚ ምጅማርና ናብ ሬስቶራንት ኢና ኣቲና። ናይ ሓበሻ ሬስቶራንት ዝኣተና ክሳብ ዝመስለና ጌና ኮፍ ከይበልናዮም ብየማናን ብጸጋምናን ዝነበሩ ተገልገልቲ ንቐደም ብምባል ግብጃ ዘቕረቡልና። ዋላ ደኣ ኣብ ከባቢኻ ንዘሎ ሰብ ንቐደም ምባል ዝዓበናሉ ባህልና ይኹን፣ ብሩኽ ካብ ምባል ሓሊፍካ ግን ወንበር ስሒብካ ኮፍ ምባል ኣየጠቓልልን'ዩ። ቃል ዓለም ዝብልዋ ቃሉ እንደላ። ቃል ዓለም ብምግባር ከይተጋበዝና ኢና ወጺና። እቲ ዘገርም ግን እዚ ኣብ ሓበሻ ጥራይ ዝመስለና ዝነበረ ናይ ቃል ዓለም ባህሪ ኣብ ኢራን እውን ምጽንሑ እዩ። ቅምጥ ኢሉ ኣብኡ ጸኒሕና ጥራይ ዘይኮነ ግን ስም ኣውጺኦምሉ ምጽንሖም እውን ኣገራሚ እዩ። ተዓሩፍ እዮም ዝብልዎ። ዋላ ደኣ ልክዓዊ ትርጉሙ ኣይኹን፣ ነታ ቃል ዓለም እትብል ናይ ትግርኛ ቃል ግን ዝመሳሰል እዩ። ኣብ ኢራን መንገዲ ክትሳገር፣ መግቢ ክትበልዕ፣ ንስኻ ትቕድም፣ ንስኻ እባ ትቕድም። ሕሳብ ኣብ ምኽፋል ከኣ ኣነ እየ ዝኸፍሎ፣ ኣነ እባ ብምባል ቃል ዓለም ክትገብር ኢኻ ትውዕል። ድኳን ኣቲኻ ዝደለኻዮ ንብረት ገዚእካ ዋጋ ክንደይ እዩ ምስ ትብሎም፣ ደሓን ፍተዎ ጥራይ እምበር ጸገም የብሉን፣ ብጥርሑ ክትወስዶ ኢኻ ክብሉኻ ይኽእሉ እዮም። ይኹን እምበር ውሰዶ ስለ ዝተባሃልካ ጥራይ ሕሳብ ከይከፈልካ ከይትወጽእ። እዚ ማለት ሬስቶራንት ኣቲኻ ኣብ ጎንኻ ኮፍ ዝበለ ሰብ ንቐደም ስለ ዝበለካ ጥራይ ኢድካ ሰዲድካ ክትበልዕ ከም ምጅማር እዩ ዝሕሰብ። ኣብ ኢራን እውን ብተመሳሳሊ ንቐደም ምስ እትበሃል እንተ ወሓደ ንሰለስተ ግዜ በሊዐ ወይ ኣብኡ ጸኒሐ ብምባል ቃል ዓለም ክትገብር ኣለካ። ጋሻ ምዃንካ እንተፈሊጦም እውን ገዛ ምሳይ እንተዘይሓደርካ ብምባል ወጠጥ ክብሉኻ ይኽእሉ እዮም። ተዓሩፍ ዝበልናዮ ድማ እዚ እዩ። ተዓሩፍ ዘይምዃኑ ንኽትፈልጥ ግን እንተወሓደ ኣርባዕተ ወይ ሓሙሽተ ግዜ ክደጋግሙልካ ኣለዎም። እንተዘይኮይኑ ንቃል ዓለም እዮም ከምኡ ዝብሉ ዘለዉ ማለት እዩ። ኢራን ዝተፈላለዩ ዓይነታት ህዝቢ ተሓዋዊሶም ዝነብሩላ ሃገር እያ። ኣፍሮ ኢራናውያን ወይ ጸለምቲ ኸኣ ገለ ካብኦም እዮም። ኣብ ደቡባዊ ክፋል ኢራን ኣብ ዞባ ሆርሙዝ ድማ እዮም ዝነብሩ። ካብ ቅድሚ 2500 ዓመተ ምህረት ቅድሚ ልደተ ክርስቶስ ጀሚሩ ጸለምቲ ሙዚቀኛታትን ወተሃደራትን ኣብ መንግስቲ ኣሲርያንስ ልዑል ኣበርክቶ ከም ዝነበሮም ኣብ ታሪኽ ተመዝጊቡ ዝርከብ እዩ። ካብ ናይ ሎሚ ከባቢታት ኢትዮጵያ፣ ኬንያን ሞዛምቢክን ከም ዝተወስዱ ድማ እዩ ዝሕበር። ጸኒሑ ኣብ 19 ክፍለ ዘመን ብንግዲ ባርያ ናብታ ሃገር ዝኣተዉ ካልኦት ጸለምቲ ተሓዊሶሞም ከኣ ኣብ ሓደ ከባቢ ተኣኪቦም እዮም ዝነብሩ። ኢራናውያን ተዓሩፍ ዘይኮነ ግብጃ እውን ዝፈልጡ ህዝቢ እዮም። ጋሻ ኮይንካ ናብ ኢራን ምስ እትኸይድ ሻሂ እዮም ዘጋብዙኻ። እዚ ሰብ ከይመረጹ ወዝቢ ስለ ዝረኸቡኻ ጥራይ ዘቕርቡልካ ግብጃ እዩ። ተሃዊኸ ኣለኹ፣ ሕጂ እየ ሰትየ እንተበልካ እውን ኢራናውያን ኣይሰምዑኻን እዮም። ቃል ዓለም ትገብር ዘለኻ ስለ ዝመስሎም ደጊሞም ደጋጊሞም ከይሓተቱ ኣይዓርፉን እዮም። ስለዚ ከምዚ ምስ ዘጋጥመኩም ቅጫ ይምጻእኩም፣ ባህሊ ኮይንዎም እዩ። ኢራናውያን ኣኽበርቲ ኣጋይሽ እዮም። ብፍላይ ዩቲዩበር ኬንካ ካሜራ ሒዝካ ናብታ ሃገር ምስ እትኣቱ ሓንቲ ካብተን ዘይርሳዕ ዝኽርታት ሒዝካለን እትምለስ ሃገር እያ። ኢራናውያን ብሓፈሻ ደቂ ተባዕትዮ እታ ሃገር ድማ ብፍላይ ኣዝዮም እዮም ካሜራ ዝፈትዉ። ደው ብምባል ድማ ካበይ ከም ዝመጻእካ ክሓቱኻ ይኽእሉ። ከምኡ እውን ፍቓድ ብምሕታት ናብ ካሜራ ይኣትዉ። መብዛሕትኦም ቋንቋ እንግሊሽ ስለ ዘይክእሉ ብቋንቋ ክትረዳድኦም ዘጸግም እኳ እንተኾነ ክትላለዮም ዝኸብዱ ህዝቢ ግን ኣይኮኑን። ኢራናውያን ዋላ ደኣ ካሜራ ዘይፈርሑ ህዝቢ ይኹኑ፣ እዚ ግን ንኣባላት ጸጥታን ኣብ ግቡእ ስራሕ ንዘለዉ ፖሊስን ዘጠቓልል ኣይኮነን። ኣልኮላዊ መስተ ኣብ ኢራን ብሕጊ ክልኩል እዩ። ይኹን እምበር ኣዝዮም ብርክት ዝበሉ ብዘይሕጋዊ ኣገባብ ኣልኮላዊ መስተ ዝሽየጠሎም ቦታታት ኣለዉ። ኣብዞም ከባቢታት ኣልኮል ክትሰቲ ምስ እትርከብ ከቢድ መቕጻዕቲ ክወርደካ ስለ ዝኽእል ሰብ ጋቢዝካ እውን እንተኾነ ናብዞም ቦታታት እንተዘይከድካ እዩ ዝምረጽ። ኢራን ናይ ባህሊ ፍሉይነት ዝረኣያ ሃገር እያ። ኣብ ዝተፈላለያ ሃገራት ዓለም ሓደ ሰብ ዝኾነ ነገር ደስ ምስ ዝብሎ ነዚ ናይ ላይክ ምስሊ ከርእየካ ልሙድ ነገር እዩ። ደስ ኢሉኒ ማለት ድማ እዩ። ናብ ኢራን ምስ እትመጽእ ግን ማዕረ ክንደይ ደስ ኢልካ ብዘየገድስ ደስ ኢሉኒ ንምባል ንዝኾነ ይኹን ሰብ ነዛ ናይ ላይክ ምልክት ከይተርእይዎ። ዋላ ደኣ ሎሚ እንተተመሓየሸን መንእሰያት እታ ሃገር ዝርድእዎን ይኹን፣ ብሓፈሻ ግን ኣብ ኢራን ዓባይ ዓባይቶ ኢድካ ምውጻእ ማእከላይ ኢድካ ከም ምውጻእ ዝሕሰብ እዩ። ኣብ መእተዊ መደብና ካብ ፖለቲካ ወጻኢ ከነዕልል ቃል ኣቲና ኔርና ኢና። እዚ ግን ዘይከውን እዩ ዝመስል። እቲ ምንታይሲ ብዘይ ፖለቲካ ዝኸውን ነገር የለን። እዚ ነስተንፍሶ ኣየር ንባዕሉ ንጹህ ምስ ዝኸውን ተፈጥሮ፣ ምስ ዝብከል ድማ ምስ ፖለቲካ እዩ ዝተሓሓዝ። ሃገራት እውን ከምዚአን ዝመጹ መንግስታት እዮም በቲ ንዕኦም ዝጥዕሞም መንገዲ ዝሃንጽወን። እቶም መንግስታት ምስ ወደቑ ድማ እቲ ህዝቢ ናብ ናይ ቀደም ህይወቱ ይምለስ። ናይ መንግስታት ምቅያር ንህዝብን ሃገርን ማዕረ ክንደይ ከም ዝቕይሮ ብኣብነት ከነረድኣኩም። ዋላ ደኣ ንምእማኑ ዘጸግም ይኹን እምበር፣ እዘን ሎሚ እንተዘየጥፋእክዋ ብምባል ንዓለም ዘናውጻ ዘለዋን ካብ ናይ ገዛእ ርእሰን ህዝቢ ሓሊፈን ንኻልኦት ህዝብታትን ሃገርን ዓለም ብሃይማኖትን ፖለቲካን ዝኸፋፈላ ኢራንን እስራኤልን ኣብ ሓደ እዋን ብፍቕረን ዓለም ምሉእ ዝቐንኣለን መሓዙት ሃገራት እየን ነይረን። ብ1948 ዓመተ ምህረት እስራኤል ከም ሃገር ምስ ተመስረተት ኣፍልጦ ንምሃባ ካብተን ሃይማኖት ምስልምና ዝኽተላ ሃገራት ንቱርኪ ስዒባ ኢራን ካልኣይቲ እያ ነይራ። ኣብ ግዜኡ እተን ብምስራት እስራኤል ዝተቖጥዓ ሃገራት ዓረብ ነዳዲ ናብ እስራኤል ከይሸጣ ሓንጊደን ነይረን እየን። እስራኤል ድማ ነዳዲ ንምርካብ ማዕጾ ኢራን ክትኩሕኩሕ እያ ተገዲዳ። ንዝቐጸላ ዒስራን ገለን ዓመታት ድማ 90 ሚእታዊት ካብ ጠቕላላ ነዳዲ እስራኤል ካብ ሃገረ ኢራን እዩ ዝኣቱ ነይሩ። ካልእ ዘገርም ሓቂ እውን ኣሎ። እስራኤል ካብ ፈታዊታ ዝኾነት ሃገረ ኣሜሪካ ተሓቢኣ ምስ ኢራን ብምሽራኽ ሚሳይል ተፍሪ ከም ዝነበረትከ ትፈልጡ ዶ? ፕሮጀክት ፍሎወር እዩ ዝበሃል። እስራኤል ብፍልጠት፣ ኢራን ድማ ብገንዘብ ተሓባቢረን ነተን ስርሓት ኣሜሪካ ዝኾና ሚሳይላት ዝትክኣ ናይ ገዛእ ርእሰን ሚሳይላት ብናይ ገዛእ ርእሰን ውሽጣዊ ዓቕሚ ንምፍራየን ብ1977 ዓመተ ምህረት ዝፈጸመኦ ስምምዕ እዩ። ነዚ ምስጢራዊ ርክብ ትካል ስለያ ኣሜሪካ CIA እውን ድሕሪ 9 ዓመታት እዩ ክበጽሖ ክኢሉ። ኢራን ስርሓት ኣሜሪካ ዝኾና ናይ ኲናት መራኽብ፣ ሚሳይላትን ራዳራት ጸረ ነፈርትን ካብ እስራኤል እያ ትረክብ ነይራ። ከም ውጽኢቱ ድማ እስራኤል ካብ ኢራን ነዳዲ ትረክብ። እዚ ሎሚ ጠንቂ ኲናት ክልቲኤን ሃገራት ምዃኑ ዝንገረሉ ኒውክሌር እውን ኢራን ስርሓት ኣሜሪካ ዝኾነ ሪኣክተራት ካብ እስራኤል ክትረክብ ብምኽኣላ ክትሰርሖ ዝጀመረት እዩ። ትካል ስለያ እስራኤል ዝኾነ ሞሳድ ንኹለን ሃገራት ኣዕራብ ክስልየን ዝሕግዞ ካብ እስራኤል ወጻኢ ዝርከብ ዝዓበየ ማእከል ስለያኡ ኣብ ርእሰ ከተማ ኢራን ቴህራን እዩ ዝርከብ ነይሩ። ህዝቢ እዘን ክልተ ሃገራት እውን ብዙሕ ዘተኣሳስር ነገራት ዘለዎ ኮይኑ፣ ኣብ ግዜኡ ካብ ሃገር እስራኤል ወጻኢ ዝበዝሑ ኣይሁዳውያን ዝነብሩላ ኣብ ማእከላይ ምብራቕ እትርከብ ሃገር ኢራን እያ ነይራ። ሎሚ እውን እንተኾነ ልዕሊ 20,000 ዝበጽሑ ናይ ኣይሁድ ዓሌት ዘለዎም ሰባት ኣብ ኢራን ከም ዝነብሩ እዩ ዝንገር። ብሕጽር ዝበለ ክሳብ 1979 ዓመተ ምህረት እታ እንኮ ፈታዊት ሃገረ እስራኤል ኣብ ማእከላይ ምብራቕ ኢራን ጥራይ እያ ነይራ። ኣብ ግዜኡ እውን ኣልያንስ ኦፍ ፔሪፌሪ ዝበሃል ዲፕሎማስያ ትኽተል ነይራ። እዚ ዶክትሪን ንሰለስተ ፈተውቲ ሃገራት ማእከል ዝገበረ እዩ ነይሩ። እተን ሰለስተ ፈተውቲ ዝበሃላ ሃገራት ድማ ኢራን፣ ቱርኪ፣ ኢትዮጵያ እየን ነይረን። ኢራንን እስራኤልን እምበኣር ትማል ንሓድሕደን ዝደጋገፋ መሓዙት ሃገራት፣ ሎሚ ድማ ብኣንጻሩ ሕለፍያ ዝበሃሃላ ኲናት ብምኽፋት ነቲ ብዓንተቦኡ እውን ዘይርጉእ ማእከላይ ምብራቕ ኣብ ዓንኬል ኲናት ዝሸመማ ሃገራት እየን። እዚ ግን መንግስታት ክልቲኤን ሃገራት ዝጀመርዎ እምበር ንህዝብታተንሲ ዝውክል ኣይኮነን። ህዝቢ እዘን ሃገራት ዘራኽብ ይኹን ንሓድሕዱ ክጋጮ ዝገብር፣ ዋላ እውን ሚሳይል ዘተኩስ ዝኾነ ይኹን ዝጥቀስ ናብ ግጭት ከምርሕ ዝኽእል ታሪኽ የብሉን። እዞም ህዝብታት ንሓድሕዶም ብዶብ ዝራኸቡ እውን ኣይኮኑን። እዚ ኩሉ ኣብ መንጎ ዘን ክልተ ሃገራት ዝረአ ጽልኢ ኸኣ ድሕሪ 1979 ዓመተ ምህረት ኣብ ኢራን ዝነበረ መንግስቲ ፈሪሱ ብኣያቱላህ ኻሜኒ ዝምራሕ ኢስላማዊ ምምሕዳር ዝኽተል መንግስቲ ምስ ተክኦ ዝተፈጥረ እዩ። መን ይፈልጥ፣ ጽባሕ ንግሆ ድማ ናብ ናይ ቀደም ምሕዝነተን ይምለሳ ይኾና። ንህዝብታት ክልቲኤን ሃገራት ሰላም ከውርደለን እንዳተመነና ዳህሳስና ክንቅጽል። ዘይከምቲ ንመብዛሕትኡ ሰብ ዝመስሎ ኢራናውያን ዓረባውያን ኣይኮኑን። ቋንቋ ዓረብ እውን ኣይኮኑን ዝዛረቡ። ህዝቢ ኢራን ፐርሽያውያን እዮም። ቋንቋኦም ድማ ፐርሽያ ወይ ድማ ፋርሲ እዩ ዝበሃል። ካብ ሃይማኖትን ጂኦግራፊያዊ ምቅራብን ወጻኢ ምስ መብዛሕትአን ሃገራት ኣዕራብ ጽቡቕ ዝምድና ዘለዋ ሃገር እውን ኣይኮነትን። ኢራን ከም መብዛሕትአን ኣብ ማእከላይ ምብራቕ ዝርከባ ሃገራት ብዓበይቲ ኩምራታት ሑጻ ዝተሸፈነት ኣብ ሓውሲ በረኻ ዝተደኮነት ሃገር እትመስለና ኣዚና ብዙሓት ኢና። ዋላ ደኣ ሓውሲ በረኻ ዝኾኑ ከባቢታት ይሃልውዋ፣ ልዑል መጠን ዛሕሊ ዝምዝገበሎምን ብበረድ ዝተሸፈኑ ከባቢታትን እውን ዘለዋ ሃገር እያ። ቁጽሪ ህዝቢ ሃገረ ኢራን 92 ሚልዮን እዩ። ኢራን ብዙሓት መንእሰያት ዘለዋ ሃገር እያ። እቶም 40 ሚእታዊት ካብ ጠቕላላ ዜጋታታ ዕድሚኦም ትሕቲ 25 ምዃኑ ድማ እዩ ዝንገር። 73 ሚእታዊት ካብ ዜጋታታ ኣብ ከተማታት እዮም ዝነብሩ። ርእሰ ከተማ ኢራን ቴህራን እያ ትበሃል። መንበሪት ከተማ ናይ 15 ሚልዮን ኢራናውያን ድማ እያ። ቴህራን ዝዓበየት ከተማ እታ ሃገርን ማእከል ፖለቲካን ፋይናንስን እውን እያ። ቴህራን ነቶም ዓመታዊ ካብ ዝተፈላለየ ኩርናዓት ዓለም ናብታ ሃገር ዝመጹ 4 ሚልዮን ዝበጽሑ በጻሕቲ ቀንዲ መዕረፊት ከተማ እያ። ሓደ ናብ ከተማ ቴህራን ምስ ኣተኻ ዘጋጥመካ ሓቂ ክንነግረኩም። ሓደ ናብ ኢራን ዝመጸ ሰብ ልክዕ ኣብታ ሃገር ምስ በጽሐ እዩ ሚልዮነር ዝኸውን። ኢራን ብሰንኪ ተደጋጋሚ እገዳ ምዕራባውያን ሃገራት ሕቖኣ ዝጎበጠት ሃገር እያ። ሓደ ካብቶም እገዳታት ድማ ኢራን ዓለም ለኻውያን ንግድታት ከይተካይድን ዓለም ለኻዊ ናይ ንግዲ ባጤራታት ከም ዘይትረክብ ምግባርን እዩ። በዚ ምኽንያት እቲ ባጤራ ሃገረ ኢራን ዝኾነ ሪያል ምስ ዶላር ኣነጻጺርካ ኣዝዩ ሕሱር ብምዃኑን ዝኾነ ናብታ ሃገር ዝኣተወ ሰብ ብመንጽር ናይ ኢራን ገንዘብ ሚልዮነር እዩ ዝገብሮ። እዛ ቪድዮ ኣብ ዝተሰርሐትሉ ግዜ ንኣብነት ምስቲ ኣብታ ሃገር ተወሊዑ ዘሎ ኲናት ተኣሳሲሩ ሓንቲ ዶላር ኣሜሪካ ብ1.6 ሚልዮን ናይ ኢራን ሪያል እያ ትሽረፍ ዘላ። ኲናት ቅድሚ ምጅማሩ እውን እንተኾነ ሓንቲ ዶላር ኣሜሪካ ብከባቢ 100,000 ናይ ኢራን ሪያል እያ ትሽረፍ ነይራ። ስለዚ ውሑዳት ዶላራት ሒዝካ ናብ ኢራን ምስ እትኣቱ ኣብ ሓደ ለይቲ ናብ ሚልዮነር ተቐይርካ ክትሓድር ትኽእል ኢኻ ማለት እዩ። እዚ ምጉዳል ዓቕሚ ባጤራ ሒዝዎ ዝመጸ ጎናዊ ሳዕቤን እንተሎ ድማ ቱሪስት ኾይንካ ምስ እትመጽእ እሞ 100 ዶላር ምስ እተሽርፍ ኣዝዩ ብዙሕ ገንዘብ ክትስከም ትግደድ ምዃንካ እዩ። ኢራን መስርሕ ዕድጊ ብካሽ ዝፍጸመላ ሃገር እያ። ጽቡቕ ነገሩ ግን ዓበይቲ ናይ ገንዘብ ኖት ዘለዋ ሃገር ምዃና እዩ። ኣብ ኢራን እቲ ዝዓበየ ናይ ገንዘብ ኖት 2 ሚልዮን ሪያል እዩ። ሓንቲ ወረቐት ድማ ናይ 2 ሚልዮን ሪያል ዋጋ ኣለዋ። ኣብ ኢራን መጠን ሸርፊ ብመንግስቲ እዩ ዝውሰን። ንወግዓዊ መጠን ሸርፊ ሃገራዊ ባንክ እታ ሃገር ምስ እትውከስ ድማ 1 ዶላር ብ42,000 ሪያል ከም ዝሽረፍ እዩ ዘመልክት። እዚ ኣቐዲምና ዝሓበርናኩም መጠን ሸርፊ ግን ናይ ጸሊም ዕዳጋ ሸርፊ እዩ። ኣብ ብዙሕ ክፋላት እታ ሃገር ዝርከባ ናይ ወጻኢ ባጤራ ዘሽርፋ ድኳናትን ኣሽረፍቲ ውልቀ ሰባትን ዝርከቡ ኮይኖም፣ ኩሎም ድማ በቲ ኣብ ጸሊም ዕዳጋ ዘሎ ዋጋ እዮም ዘሽርፉ። ናይ ዓለምና ብስፍሓቱ ዝዓበየ ሞል ኣበየናይ ሃገር ዝርከብ ይመስለኩም? ኣብ ዱባይ፣ ሲንጋፖር ወይስ ኣብ ሻንጋይ ቻይና? ንናይ ዱባይ ዱባይ ሞል፣ ንናይ ቻይና ሳውዝ ቻይና ሞል ብምብላጽ ናይ ዓለምና ዝዓበየ ሞል ኣብ ርእሰ ከተማ ኢራን ቴህራን እዩ ዝርከብ። ኢራን ሞል እዩ ዝበሃል። 2 ሚልዮን ትርብዒት ሜተር ስፍሓት ኣለዎ። ኣብ 2018 ዓመተ ምህረት እዩ መስርሕ ህንጸቱ ተዛዚሙ ኣብ ኣገልግሎት ክውዕል ጀሚሩ። ዋላ ደኣ ዝዓበየ ሞል ናይ ዓለምና ይኹን እምበር፣ ዝኾነ ይኹን ዓለም ለኻዊ ተፈላጥነት ዘለዎ ብራንድ ኣይርከቦን እዩ። ቡን ስታርባክስ፣ በርገር ማክዶናልድ፣ ክዳውንቲ H&M ኣብዛ ሃገር የለውን። እቲ ምኽንያት ድማ ብሰንኪ እቲ ምዕራባውያን ሃገራት ኣብ ልዕሊ ኢራን ዘንበርኦ እገዳ ዘን ዓለም ለኻውያን ትካላት ፍርያተን ኣብ ኢራን ከይሸጣ ተኸልኪለን እየን። እዚ እገዳ ሃስያኡ ቀሊል እኳ እንተዘይኮነ፣ ኣብታ ሃገር ዝፈርዩ ዝተፈላለዩ ነገራት ጽቡቕ ጠለብ ክረኽቡ ግን ሓጊዙ እዩ። ከተማ ቴህራን በጺሕካ ካብ ኤርፖርት ናብ ማእከል ከተማ ክትጓዓዝ እንከለኻ ኣብ ምዕራባዊ ክፋል እታ ከተማ እዚ ንዕዘቦ ዘለና ኣደባባይ ኣሎ። ኣዛዲ ስኩዌር ዝበሃል ኮይኑ ምልክት ከተማ ቴህራን እዩ። ኣዛዲ ብቋንቋ ፋርስ ናጽነት ማለት እዩ። እዚ ስም ድሕሪ ሰውራ ዓመተ 1979 ዝተዋህቦ ኮይኑ ቅድሚኡ ዝነበረ ስሙ ግን ሻህያድ ስኩዌር እዩ ዝበሃል ነይሩ። ዝኽሪ በዓል 2500 ዓመታት ምምስራት ግዝኣት ፐርሽያ ንምኽባር ተባሂሉ ብ1979 ዓመተ ምህረት ዝተሃንጸ ግንቢ ድማ እዩ። እዚ ኣብ ማእከል እቲ ኣደባባይ ዝርከብ ንባህልን ታሪኽን ሃገረ ኢራን ኣጣሚሩ ዝሓዘ ዓቢ ግንቢ ድማ ብሓደ ሑሴን ኣማናት ዝተባህለ ወዲ 24 ዓመት ተምሃራይ ዩኒቨርሲቲ ዲዛይን ዝተገብረ እዩ። እቲ ግንቢ ጥራይ ናይ 50,000፣ እቲ ኣደባባይ ብሓፈሻ ኸኣ ናይ 120,000 ትርብዒት ሜትር ስፍሓት ዘለዎ እዩ። ዘወር እንዳበልካ ንከተማ ቴህራን ክትዕዘባ ምስ ትደሊ፣ እታ ከተማ ብዓለም ለኻዊ ደረጃ ተወዳዳሪ ዝኾነ ትሕተ ቅርጺ መጓዓዝያ ህዝቢ ዘለዋ እያ። ኣገልግሎት ሜትሮ እታ ከተማ ንኣብነት ነዚ ንዕዘቦ ዘለና እዩ ዝመስል። ከተማ ቴህራን ልዑል ደረጃ ጽሬትን ብሉጽነትን ዘለዎ ናይ ትሕቲ ምድሪ ኣገልግሎት ባቡር ዘለዋ ከተማ እውን እያ። ጠቕላላ ስርዓት ኣሰራርሓ እቲ ሜትሮ ሸውዓተ መስመራትን ናይ 230 ኪሎ ሜትር ርሕቀትን ዘለዎ ኮይኑ፣ መዓልታዊ ድማ ንኣስታት 5 ሚልዮን ተጓዓዝቲ ኣገልግሎት ይህብ። ሜትሮ ንምጥቃም ክፍሊት ብካርድ ዝፍጸም ኮይኑ፣ እቲ ካርድ ድማ ምስ ናይ ባንክ ኣካውንት ዝተተሓሓዘ እዩ። ዋላ ደኣ ከከም መጠን ርሕቀቱ ዝፈላለ ይኹን እምበር፣ መብዛሕትኦም መስመራት ግን ካብ 3 ክሳብ 8,000 ሪያል እዮም ዘኽፍሉ። እታ ከተማ ካብ ኣገልግሎት ሜትሮ ወጻኢ ምዱብ ናይ BRT ስሩዕ ባስን ታክስን ኣገልግሎት ዘለዋ እያ። ውልቃዊ ታክሲ ክትጥቀም ምስ እትደሊ፣ ስናፕ ዝተባህለ ታክሲ ንኽትጽውዕ ዝሕግዝ ኣፕሊኬሽን ኣለዎም። ማሽሃድ ንቴህራን ስዒባ ካልኣይቲ ዝዓበየት ከተማ ኢራን እያ። 4.2 ሚልዮን ዝበጽሕ ህዝቢ ድማ ኣለዋ። ዋና ከተማ መንፈሳዊ ህይወት ሃገረ ኢራን ተባሂላ እውን ትፍለጥ እያ። ዓመታዊ ድማ 25 ሚልዮን ሃይማኖታውያን በጻሕቲ እተእንግድ ከተማ እያ። እዛ ከተማ ኣብ ሺዓ ኢማም ሻምናይ ናይ ዝኾነ ኢማም ሪዛ መቓብር ሒዛ ትርከብ። ኣብ ሃይማኖት ምስልምና ናይ ተኸተልቲ ሺዓ ዝኾኑ ኣመንቲ ቅድስቲ ከተማ እያ። እቲ ኣብ ምድርና ካብ ዝርከቡ ቅዱሳት ሃይማኖታውያን ስፍራታት ሓደ ከም ዝኾነ ዝእመነሉ ናይ 600,000 ትርብዒት ሜትር ስፍሓት ዘለዎ ኢማም ሪዛ ሽራይን ዝርከበላ ከተማ እውን እያ። ከተማ ማሽሃድ ብቁጽሪ ብርክት ዝበሉ ካብ ውሽጥን ወጻእን ዝመጹ በጻሕቲ እተእንግድ ከተማ ብምዃና፣ 55 ሚእታዊት ካብቶም ኣብ መላእ ኢራን ዝርከቡ ዓበይቲ ሆቴላት ኣብዛ ከተማ እዮም ዝርከቡ። ከተማ ኢስፋሃን ንባህሊ ተኸኣኢልካ ምንባር ኢራናውያን እተንጸባርቕ ሳልሰይቲ ዝዓበየት ከተማ ሃገረ ኢራን እያ። 2.2 ሚልዮን ነበርቲ ዘለዋ ከተማ ድማ እያ። ኣብታ ከተማ ድማ ጥንታውያን መሳጊድ፣ ካቴድራላትን ቤት ጸሎት ኣይሁዳውያን ዝኾነ ምኩራብን ከኣ ይርከብ። እዚ ኣብ ስእሊ ንዕዘቦ ዘለና ህንጻ ንኣብነት ቫን ካቴድራል እዩ ዝበሃል። ቤተ ክርስቲያን ኣርሜናውያን እዩ። ኣብ ከተማ ኣስፋሃን ቤት መቕደስ ኣይሁዳውያንን ተኸተልቲ እምነት ባሃይን እውን ኣለዉ። እታ ከተማ ብኢስላማዊ ባህላዊ ኣፈ ታሪኽን ብቕዲ ኣተሃናንጻ ፐርሽያውያን ዝደመቑን ህንጻታትን እውን ግኑን ስም ዘለዋ እያ። ሕምብርቲ ከተማ ኢስፋሃን ናቕሽ ጃሃን እዩ ዝበሃል። ኣብ መዝገብ ቅርሲ ዩኔስኮ ዝተመዝገበ ኣደባባይ እዩ። መስርሕ ህንጸቱ ተዛዚሙ ኣብ ኣገልግሎት ክውዕል ዝጀመረ ቅድሚ 400 ዓመታት ብ1629 ዓመተ ምህረት እዩ። 89 ትርብዒት ሜተር ስፍሓት ዘለዎ እዩ። ኣብ ዙርያኡ ድማ መስጊድ ሺዓን እቲ ኣዝዩ ውቁብ ዝኾነ ቤተ መንግስቲ ዓሊ ቃፖን ይርከብ። ናብ ከተማ ኢስፋሃን ምስ እትበጽሕ ብኢድ ክኢላታት ዝተሰርሑ ናይ ፐርሽያውያን መንጸፍ ምግዛእ ከይትርስዕ። ካብቲ ኣደባባይ ብዙሕ ከይረሓቕካ ኣብ ዝርከብ ማእከል ዕዳጋ ድማ እዮም ዝሽየጡ። ኣርኪኦሎጂካዊ ርኽበታት ከም ዘረጋግጾ፣ ስልጣነ ኢራን ካብ ቅድሚ 12,000 ዓመታት ዝጀመረ እዩ። ሃገር ካብ ዝኾና 1,000 ዓመታት ዝመልኣ ሃገራት ዓለምና ኣዝየን ውሑዳት እየን። ወዲ ሰብ ንመጀመርታ ግዜ ካብ ጫካታት ወጺኡ ገዛ ብምስራሕ ከጽልል፣ ኣብ ሓደ ከባቢ ተጠርኒፉ ብምንባር ከተማ ክምስርትን ካብ ዝጀመረሉ ከባቢታት እቲ ቀንዲ ናይ ሎሚ ከባቢታት ኢራን ከም ዝኾነ እዩ ዝግለጽ። ከተማ ሹሺ ወይ ሱዛ ድማ ናይዚ ምስክር እያ። ቅድሚ 6400 ዓመታት ብ4395 ዓመተ ምህረት ቅድሚ ልደተ ክርስቶስ ዝተመስረተት ከተማ እያ። ኣብ ምድርና ካብ ዝተመስረታ ቀዳሞት ከተማታት ሓንቲ ዝኾነት ሱዛ ኣብዚ ሎሚ ግዜ ነዚ ንርእዮ ዘለና ምስልያ ሒዛ ትርከብ። ወዲ ሰብ ብመንግስታዊ ስርዓተ ኣመሓዳድራ ክመሓደር፣ ብመስኖኣዊ ኣገባብ ክሓርስ፣ ከምኡ እውን ካብ ቃል ሓሊፉ ብጽሑፍ ክረዳዳእ ዝጀመረ ኣብዚ ከባቢ እዚ ምዃኑ እዩ ዝእመን። ኣብ ዘመናዊ ስልጣነ ደቂ ሰባት መሰረት ዘንበረ፣ ኣብ ታሪኽ ደቂ ሰባት መሰረት ኩሉ ስልጣነታት እዩ ዝበሃልን ንፈለጋት ኤፍራጥስን ጢግረስን ምርኩስ ብምግባር ዝተሃንጸ ስልጣነ ሜሶፖታምያ ንሙሉእ ዒራቕ፣ ገለ ክፋል ሶርያ፣ ገለ ክፋል ቱርክን ደቡብ ምዕራብ ኢራንን ከም ዘካትት ድማ ይፍለጥ። ካልእ ጥንታውነት ሃገረ ኢራን ዘርኢ ነገር እንተሎ ኣቆጻጽራ ካላንደራ እዩ። ንዝበዝሓ ሃገራት ዓለም ሓዊስካ ምዕራባውያን ሃገራት ኣቆጻጽራ ግሪጎርያን፣ ሃገራት ኣዕራብ ድማ ኣቆጻጽራ ሂጅራ እየን ዝጥቀማ። ኣብ ዓለምና ናይ ገዛእ ርእሰን ኣቆጻጽራ ካላንደር ዝጥቀማ ሃገራት ውሑዳት እየን። ሓንቲ ካብኣተን ኢራን እያ። ኣቆጻጽራ ካላንደር ኢራን ፐርሽያን ካላንደር እዩ ዝበሃል። ኣብ መንጎ እዘን ካላንደራት ዘሎ ፍልልይ ምእንቲ ክርድኣና ኣብዚ ሕጂ ግዜ ዘለውኦ ዓመታት ክንገልጸልኩም። ብኣቆጻጽራ ግሪጎርያን ኣብ ዓመተ 2026 ኢና ዘለና። ብኣቆጻጽራ ሂጅራ ምስ ዝኸውን ድማ ኣብ 1447 ዓመተ ምህረት ሂጅራ ኢና ንርከብ። ኢራናውያን ግን ኣብ 1404 ዓመተ ምህረት ፐርሽያ እዮም ዘለዉ። ኣቆጻጽራ ካላንደር ኢራናውያን ሃይማኖት ምስልምና ካብ ቅድሚ ምቕባሎም ኣትሒዙ ዝነበረ እዩ። ኣብቲ ቀደም ግዜ ምስ ኣቆጻጽራ ካላንደር ግሪጎርያን ማዕረ እዩ ነይሩ። ንሃይማኖት ምስልምና ከም ሃገራዊ ሃይማኖት ምስ ተቐበልዎ ግን ነቲ መበገሲ ኣቆጻጽራ ሂጅራ ዝኾነ 622 ዓመታት ብምቕናስ ከም ብሓድሽ እዮም ክቖጽሩ ጀሚሮም። ኣብዚ ሎሚ ግዜ ድማ ኣቆጻጽራ ፐርሽያን ካብ ኣቆጻጽራ ካላንደር ግሪጎርያን ብ622 ዓመታት ዝድሕር እዩ። ኣቆጻጽራ ካላንደር ፐርሽያ ግን ካብ ግሪጎርያን ጥራይ ዘይኮነ ዋላ እውን ካብ ሂጅራ እዩ ብ42 ዓመታት ዝድሕር። ክልቲኦም ኣቆጻጽራታት ኣብ ሃይማኖት ምስልምና ተመርኪሶም ማዕረ ስርዓተ ኣቆጻጽራ ዘለዎም ዋላ ደኣ ይኹኑ እምበር፣ ካላንደር ኢራናውያን ካብ ካላንደር ሂጅራ ንድሕሪት ዝተረፈሉ ምኽንያት ዘይከም ሂጅራ ኣብ ወርሒ ዘይኮነ ኣብ ጸሓይ መሰረት ዝገበረ ብምዃኑ እዩ። ኣብ ኢራን መጀመርታ መዓልቲ ናይ ሓንቲ ሰሙን መዓልቲ ቀዳም ኮይና፣ መወዳእታ መዓልቲ ሰሙን ድማ ዓርቢ እያ። ስራሕ ዕጹው ዝኾነለን ናይ ዕረፍቲ መዓልታት ከኣ ሓሙስን ዓርብን እየን። ኣብ ካላንደር ኢራን 12 ኣዋርሕ እየን ዝርከባ። እተን ናይ መጀመርታ ሽዱሽተ ኣዋርሕ 31 መዓልታት ዘለወን እየን። እተን ንዐአን ስዒበን ዝመጻ ሓሙሽተ ኣዋርሕ 30 መዓልታት ዘለወን እንክኾና፣ እታ ናይ መጨረሻ ወርሒ ድማ 29 መዓልታት ኣለዋ። ኣብ ኣርባዕተ ዓመት ሓንሳብ ከኣ እታ ናይ መጨረሻ ወርሒ ኣብ ክንዲ 29 30 መዓልታት ትቖጽር። ሓድሽ ዓመት ኢራናውያን ኣብ ናትና ወርሒ መጋቢት እዩ ዝውዕል። ዓመት መጸ 21 መጋቢት ዝጅምር ን13 መዓልታት ዝኽበር ዕሙር በዓል ድማ እዩ። ኖሩዝ እዩ ዝበሃል። ኣብ መጻኢ ናብ ሃገረ ኢራን ናይ ምኻድ መደብ ምስ ዝህልወኩም፣ ኣብ ቅንያት እዚ በዓል እንተዘይከድኩም እዩ ዝምረጽ። ኣብ መላእ እታ ሃገር ልዑል ምንቅስቓስ ናይ ሰባት ዝረኣየሉ፣ ዕዳጋታት ጻዕቂ ሰብ ዝረኣየሉ፣ ህዝቢ ናብ ጎደናታት ብምውጻእ ዝዘናግዓሉ፣ መስሕብ በጻሕቲ ዝኾኑ ቦታታት ዕጽዋት ዝኾኑሉ ግዜ ብምዃኑ፣ መደቀሲ ክፍሊ ሆቴላት ክኸብሩ፣ ኣገልግሎታት መጓዓዝያ ዘይክርከቡ፣ መንገድታት ድማ ክዕጸዉ ስለ ዝኽእሉ፣ ንጉዕዞኹም ዘይምቹእ ክገብርዎ ይኽእሉ እዮም። ኢራን ኣዝያ ዓባይ ሃገር እያ። 1.6 ትርብዒት ኪሎ ሜተር ስፍሓት ድማ ኣለዋ። ኣብታ ሃገር ዝርከቡ ብታሪኽ፣ ብባህልን ተፈጥሮን ሃብታማት ዝበሃሉ ቦታታት ማእከል መስሕብ በጻሕቲ ክኾኑ ዝግብኦም እኳ እንተኾኑ፣ ምዕራባውያን ሃገራት ብዛዕባ እታ ሃገር ዘለወን ኣመለኻኽታ ዝተዛብዐ ብምዃኑ ግን፣ እቲ ካብ ጽላት ቱሪዝም ክትረኽቦ ዝግብኣ ኣታዊ ዘይትረክብ ዘላ ሃገር እያ። ቁጽሪ ናይቶም ዓመታዊ ናብታ ሃገር ዝኣትዉ በጻሕቲ እውን ካብ 4 ሚልዮን ዝበዝሕ ኣይኮነን። እዚ ድማ ብመንጽር ዘለዋ ዓቕምን ጽባቐን ንሃገረ ኢራን ዝውክል ቁጽሪ ኣይኮነን። መደብና ቅድሚ ምዝዛምና፣ ሓደ ብዚ ቀረባ ግዜ ኣብ ማዕከናት ዜና ዓለም ኣዛራቢ ኣርእስቲ ዝነበረ ጉዳይ ብምልዓል ክንፋነወኩም። ዜናታት ዓለም ትከታተሉ ምስ እትኾኑ፣ ነዞም ዝስዕቡ ቃላት ሰሚዕኩሞም ትፈልጡ ትኾኑ ኢኹም። ዛን፣ ዜንዴጊ፣ ኣዛዲ። ብቋንቋ ፐርሽያ ኮይኑ ጓል ኣንስተይቲ፣ ህይወት፣ ናጽነት ዝብል ትርጉም ድማ ኣለዎ። ደቂ ኣንስትዮ ኢራን ዓለም ለኻዊ ኣቓልቦ ክረኽባ ዘኽኣለ ጭርሖ እዩ። ሓንቲ ማህሳ ኣማኒ ዝተባህለት ኢራናዊት ጓል ኣንስተይቲ ሒጃብ ኣይገበርክን ብዝብል ምኽንያት ብፖሊስ ድሕሪ ዝወረዳ ማህረምቲ ህይወታ ብምሕላፋ ዝተላዕለ ህዝባዊ ቁጥዐ እዩ። ብመሰረት መንግስቲ ኢራን ዘተኣታተዎ ሕጊ፣ ደቂ ኣንስትዮ ኢራን ሃይማኖታዊ ስርዓተ ኣለባብሳ ናይ ምኽታል ግዴታ ኣለወን። እተን በዚ ሕጊ እዚ ሕጉሳት ዘይመስላ ኢራናውያን ደቂ ኣንስትዮ ግን ኣብዚ ቀረባ ግዜ ነዚ ሕጊ ዝቃወም ሰልፍታት ከካይዳን ብፍላጥ ሕጊ ክጥሕሳን እየን ክረኣያ ጸኒሐን። ደቂ ኣንስትዮ ኢራን ኣብ ትምህርቲ ግዱሳትን ንፉዓትን እየን። ካብ ጠቕላላ ተምሃሮ ዩኒቨርሲቲ እታ ሃገር ቁጽሪ ደቂ ኣንስትዮ 60 ሚእታዊት እዩ ዝሕዝ። ኢራን ኣብቲ ካብ ግጭት የዕሪፉ ዘይፈልጥ ዞባ ማእከላይ ምብራቕ እትርከብ ሃገር ብምዃናን ኣብ ዝሓለፈ ቀረባ ግዜያት ምስ ሃገር እስራኤል ኣብ ከቢድ ምትፍናን ኣትያ ብምጽንሓን ኣብዚ ሕጂ ሰዓት ኣብ ከቢድ ኲናት እትርከብ ሃገር እያ። እዚ ብ28 መጋቢት 2026 ዓመተ ምህረት ዝጀመረ ግጭት ንህይወት መራሒ ሃገረ ኢራን ኣያቶላህ ዓሊ ኻሜኒ ሓዊስካ ዛጊት ህይወት ብዙሓት ሰባት ቀዚፉ ዝርከብ ኮይኑ፣ ኣብ ሓጺር እዋን ደው ምስ ዘይብል ንቁጠባ ዓለም ናብ ክወጾ ዘይክእል ጸገማት ክሸሞ ከም ዝኽእል እዩ ዝሕበር ዘሎ። ኢራን ሓንቲ ካብተን ኣብ ዓለምና ልዑል መጠን ብዝሒ ስደተኛታት ዝቕበላ ሃገራት እያ። ኣብዚ ሕጂ ሰዓት ድማ ኣስታት 3 ሚልዮን ስደተኛታት ኣብታ ሃገር ተዓቒቦም ከም ዝርከቡ እዩ ዝሕበር። እምበኣርከስ ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንሃገረ ኢራን ዝድህስስ መደብ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ ትሕዝቶ ክሳብ እንመጻኩም ሰላም ቅነ።